ሰላም፣ ከመይ ኣለኹም? ኣብ ውሽጥና ወፃእን ኮንኩም ፈነወ መደብ ዋልታ ሚኒስትሪ ምክልኻል ኣብ ምክትታል ዘለኹም ዝኸበርኩም ተዓዘብትና ከመይ ቀኒኹም? ንሎሚ እውን ምሳኹም ንኽንጸንሕ ትሕዝቶና ኣዳሊና ኣብ ቆጸራና ተረኺብና ኣለና። መደብና ጀሚሩ ክሳብ ዛዝም ምሳና ክትጸንሑ ብኽብሪ ዝዕድም። እምበኣርከስ ኣብዚ ናይ ሎሚ መደብ ዋልታ ከም ፈላሚ ትሕዝቶ ቀሪብናዮ ዘለና ኣብ ደንጎሎ ንዝተኻየደ ካብ ኩለን ጉጅለታት ባህልን እዝታትን ክፍልታትን ሚኒስትሪ ምክልኻል ንዝተዋፅኡ ኣባላት ዝተዋህበ ስልጠና ትልሂት ዝምልከት እዩ ክኸውን። ንምሉእ ትሕዝቶኡ ናብቲ መደብ ከስግረኩም እየ። ሰናይ ምክትታል። ስነ ጥበብ ንታሪኽን ባህልን ሕብረተሰባት ብኣዛናይ ዝኾነ ኣቀራርባ ዝግለጸሉ መንገዲ እዩ። ብመንገዲ ዝመሳጽ ትሕዝቶ ድማ ንኻልኦት ህዝብታትን ሃገራትን ምስ ባህልኻን ታሪኽካን ተላሊ። ዓውዲ ትልሂት ሓደ ካብ ዓውድታት ስነ ጥበብ ከም ምዃኑ መጠን ኣብ ምትሕልላፍ ባህላውን ታሪኻውን ውርሻታት ዘለዎ ሞያ ቀሊል ኣይኮነን። ብኣላይነት መኮነን ሓበሬታን ጎስጓስን ሚኒስትሪ ምክልኻል ዝተወደበ ስልጠና ናይ ኣሰልጠንቲ ካብ 10 መስከረም ጀሚሩ ኣብ ደንጎሎ ላዕላይ ንሓደ ወርሒ ዝኸደ ጽዑቕ ክልሰ ሓሳባውን ግብራውን ትምህርቲ ዝተዋህበ እምበኣር ማዕረት ዘለዎ ራእይ ምምዕባል ሞያውያን ዝብል ሓሳብ እዩ። ኣብ መኮነን ሓበሬታን ጎስጓስን ሚኒስትሪ ምክልኻል ጨንፈር ባህልን ስነ ጥበብን ኣባላት ክፍሊ ትምህርትን መጽናዕትን ዘመንፈስ ሃይለን ሄርሞን ሓጎስን ንመንቀሊ እዚ ሓሳብ ክገልጹ እንከለዉ፣ ስነ ጥበብ ብዘይ ትምህርቲ ይሰርሕ እዩ፣ ከም ኩሉ ዓውድታት ማለት እዩ። ስለዚ እቲ ነፍርዮ ጎስጓሳዊ ይኹን ስነ ጥበባዊ ስራሓት ብፍልጠት ክስነ ስለ ዘለዎ፣ ነዚ ፍልጠት እዚ ከዓ ኣብቶም ብተውህቦ ጥራሕ ዝሰርሑ ዘለዉ ሞያውያን ወይ ብተበግሶ ጥራሕ ዝሰርሑ ዘለዉ ሞያውያን፣ ዝያዳ ናብ ዝጭበጥ፣ ናብ ጽባቐ፣ ናብ ብሉጽ ዝኾነ ስራሓት ክደፍኦም እንድሕር ኮይኑ ስልጠና ወሳኒ እዩ እና ብመባእታዊ ደረጃ፣ ኣብ ምሉእ ሚኒስትሪ ምክልኻል ከም ዝበልኩኻ ቀዲመ ብጀካ ኣብ ሓይሊ ኣየር፣ ሓይሊ ኣየር ኣብዚ ኮርስ እዚ እውን ተኣትዮም ኣለዉ ክንህብ ጸኒሕና ማለት እዩ። ስለዚ እዚ መበል 13 14 ስልጠናና ኣቢሉ እዩ ዝኸውን ዘሎ። ፍሉይ ዝገብሮ ናይዚ ሕጂ እንታይ እዩ? ከምቲ ኣብ ኩለን ኮርሳት እውን ቃል ክንኣትወሉ ዝጸናሕና፣ መኮንን ሓበሬታን ጎስጓስን እውን ቃል ክኣትዎ ዝጸንሐ፣ ካብ መባእታ ናብ ካልኣይ ደረጃ ወይ ሓደ ስጉምቲ ንቕድሚት ዝኸደ ስልጠና ክንህብ እዩ ተደልዩ። እቲ ዕላማ ከዓ እንታይ? ኩለን እዘን ጉጅለ ባህልታትና ተወዳዳሪ ዓቕሚ ሰብ ክህልወን ክኽእል ኣለዎ። ውድድራት ነካይድ ኢና። ኣብቲ ውድድራት እቲ ዓወት ክመጽእ እንድሕር ኮይኑ፣ እታ ሓንቲ ሓይሊ፣ እታ ሓንቲ ግንባር ባህሊ ዘለዋ ዓቕሚ ኣብቲ ሓንቲ ዘይብላ ክኸውን ይኽእል እዩ። ስለዚ ነዚ ንምምዕራይ ካብ ኩለን ኣርባዕተ ሰባት፣ ደቂ ኣንስትዮን ደቂ ተባዕትዮን ሰዲዶም ከሳትፉ ዓዲምናዮም። ብኡ መሰረት ከዓ ከምዚ ትርእይዎ ዘለኹም ኣብዚ መዛዘሚ በፂሑ ኣሎ ማለት እዩ። መንቀሊ ናይዚ ሓሳብ መጀመርያ ኣብ መወዳእታ 2020 ንኩሎም ኣብ ትሕቲ ሚኒስትሪ ምክልኻል ዝርከቡ ኣብ ዓውዲ ትልሂት ዝርከቡ ስነ ጥበበኛታት መባእታዊ ስነ ፍልጠታዊ ናይ ትልሂት ስልጠና ተዋሂቡ ነይሩ። ኣብቲ ስልጠና እቲ ዝወሰዱ ስነ ጥበበኛታት ወይ ተላሃይቲ ደረጃ ዕቤቶም ክብርኽ ኣለዎ ስለ ዝተባሃለ ከዓ ካብቲ መባእታዊ ስልጠና ናይቲ ትልሂት ኣብዚ ሕጂ ከዓ ናይ ኣለይቲ ወይ ከዓ ናይ ኮሪዮግራፈርስ ትምህርቲ ክወሃብ ኣለዎ ዝብል ሓሳብ እዩ መፂኡ። እዚ ድማ ኣብ ሚኒስትሪ ምክልኻል ይኹን ከምኡውን ብደረጃ ሃገር ኣብ መንጎ ጉጅለታት ባህሊ ናይ ኤርትራ ኣብ ዝግበሩ ውድድራት ዝነበረ ሕፅረታት ናይ ኣልያ ወይ ከዓ ናይ ኮሪዮግራፊ ምርኩስ ብምግባር እዞም ሞያውያን ወይ ከዓ እዞም ስነ ጥበበኛታት እቲ ሞያዊ ዕቤቶም ንኽብርኽ ብምባል፣ ካብ ነፍሲ ወከፍ ጉጅለ ናይ ሚኒስትሪ ምክልኻል ካብ 12 ጉጅለታት ዝተዋፅኡ ወከልቲ ክልተ ወዲ ክልተ ጓል ነዚ ናይ ኣልያ ትልሂት ወይ ከዓ ናይ ኮሪዮግራፊ ስልጠና ከም ዝወስዱ ተገይሩ። 12 ጉጅለታት ባህሊ ኣቐዲሙ ብመሰረት ዝተላእከ ሓበሬታ ቅጥዒ እዚ ስልጠና የማልኡ እዮም ዝበልዎም ቅድሚ ሕጂ መባእታዊ ትምህርቲ ዓውዲ ትልሂት ቀሲሞም ዝነበሩ ብሞያ ትምህርቲ ኣብ ንጥፈታት ኣሃዱታቶም ክሰርሑ ዝጸንሑን ዓቕሚ ሰብን ብምድላው ንትምህርቲ ድልዋት ገይረን። እቲ ሓበሬታ ኣብ ሰዓቱ ናብ ግዜኡ መፅኡ፣ ኣብ ሰዓቱ ናብ ግዜኡ ከዓ ንሕና እቶም ናብዚ ክመፁ ዝግብኦም ሰባት ምምማይ እውን ኣየድልየናን እዩ። ምኽንያቱ ኣብቲ ስራሕ ክኣልዩ ዝጸንሑ ሰባት ስለ ዝኾኑ፣ ኣለይቲ ክትሰዱ ኣለኩም ስለ ዝተባሃልና፣ ክሰርሕሉ፣ ክነጥፍሉ፣ ከበርክቱሉ ከዓ ስለ ዝጸንሑ፣ እቶም ኣብቲ ዓውዲ ዝጸንሑ ሰባት ኢና፣ እቶም ኣሰልጠንቲ ናይ ስልጠና ክወስዱ ዝግብኦም ሰባት ኢና ሰዲድናዮም። ኣብቲ ግንባርና ዝተገብረ ናይ ውድድራት ኣብ ክፍለ ሰራዊተን ሙሉእ ስራሕ ዝሰርሓ ስለ ዝኾና ብኸምኡ ኢና ኣምፂና። ምናልባት ኣብ ምምራፅ ግዜ ኣይነበረናን፣ ሃንደበት ምዃኑ ዳርጋ ሩግ ኢልና ኢና ጉይና ኣምፂና። ግን ክሰርሓ ከላ ንሳተን እቶም ዝነበሩ ከዓ ኣቐዲሞም ስለ ዝነበሩ ኣይጠራጠረሎም ኢና። እቲ ትምህርቲ ድማ ንዝያዳ ንዓኣቶም ዝሕግዝ ስለ ዝኾነ ዓቢ ነገር እዩ ንዓና። ካብኣቶም ንጽበዮ ብዙሕ ነገር እዩ። ብዙሕ ሓላፍነት ከዓ ሰኪምናዮም ኣለና፣ ክሰርሑ እዮም ከዓ። ብዓይኒ ኣገዳስነት እየ ክርድኦ ማለት እዩ። ሕጂ ኣገዳስነቱ ምናልባሽ እንታይ እዩ? ሓደ ሞያዊ ዓቕሚ ናይ ሓደ ሰብ ክተዕቢ እንድሕር ደኣ ትኾንካ ስልጠና ክስራዕ ኣሎ ክኽእል ኣለዎ። ስልጠና እቲ ዝያዳ ኣገዳስነቱ ኣብቲ ዘለካ ናሃትካ ሞያ ዝያዳ ዕብየት መታን ንክትውስኽ፣ ኣፍልጦኻ መታን ንክዓቢ ኣዝዩ ኣገዳሲ ስለ ዝኾነ፣ ጽቡቕ ዝኾነ መደብ እዩ ነይሩ ክብል እኽእል ኣነ። እዚ ስልጠና ብክልሰ ሓሳብን ግብርን ዝተሰነየ ኮይኑ፣ ንሓደ ወርሒ ዝተዋህበ ይኹን ደኣ እምበር፣ ብዘይካ ውሱናት ናይ ዕረፍቲ ሰዓታት፣ ነቲ ናይ ቅድሚ ቀትሪ ዝተምሃርዎ ክልሰ ሓሳባዊ ትምህርቲ ኣብ ሰዓታት ድሕሪ ቀትሪ ብግብሪ ብልምምድ እናካየዱ ኣብ ኣርባዕተ እብረ ብጻዕቂ ብልዑል ድሌትን ተገዳስነትን ነቲ ስልጠና ዛዚሞም። እዚ ዝተዋህበ ስልጠና ብሰዓታት ክረአ እንከሎ ን300 ሰዓታት እዩ ተኻይዱ። ኣብ መዳይ መማህራን ከኣ ካብ መሻርኽቲ ኣካላት ማለት ኮሚሽን ባህልን ስፖርትን ኤርትራን ቤት ትምህርቲ ሙዚቃን ዝመጹ ኮይኖም፣ ካብቲ ሞያ ምስኡ ዝተሓሓዝ ዓውዲ ስነ ጥበብ ብትምህርትን ግብርን ነዊሕ ተመክሮ ዘለዎም እዮም። ስነ ጥበበኛን ስነ ምግባርን ዝብል ብስነ ጥበባዊ፣ ብስነ ጥበበኛ ሰሎሞን ድራር እዩ ተዋሂቡ። ብሙዚቃን ቅርጽን ፍቕድን ናይ ሙዚቃ ከኣ ብስነ ጥበበኛ መሓመድ ሳልሕ ሁሴን ተዋሂቡ። ባህልን ስነ ጥበብን ብስነ ጥበበኛ መሃድ ሱሌማን ተዋሂቡ። ኣጸሓሕፋ ዛንታ ብስነ ጥበበኛ ዘመንፈስ ሃይለ ተዋሂቡ። ብኣፈታትሓ ኣካላት ከኣ ብስነ ጥበበኛ ኣብርሃም ገብረእግዚኣብሄር ተዋሂቡ። ብኣልያ ትልሂት ወይ ከኣ ኮሮግራፊ ከኣ ብስነ ጥበበኛ ሄርሞን ሓጎስ ከም ዝወሃብ ጌርና ኢና ኣካይድናዮ። እቲ ዝተመርጸሉ ምኽንያት ከኣ እቶም ዝመጹ መምሃራን፣ እቶም ሰለስተ ኣባላት መኮነን ጎስጓስን ሓበሬታን ክኾኑ ከለዉ፣ እቶም ሰለስተ ከኣ ካብ ካልኦት መሻርኽቲ ኣካላት ብምርድዳእ ምስኦም እቲ ንባዕሉ እቲ ናይ ትምህርትና ቦታን እቶም ሰባትን ብምርድዳእ ብፍቓድ፣ ሰናይ ፍቓዶም ናቶም እዩ እቲ ትምህርቲ ክካየድ ክኢሉ ማለት እዩ። ኣዝዩ ጽቡቕ እዩ። መምሃራንና ብጣዕሚ ከመስግኖም ይፈቱ መጀመርያ። ምኽንያቱ፣ ምስ ዘሎ ናይዚ ቦታ ክሊማ ከይተሓለሉ፣ ለይትን ቀትርን ከይደቀሱ፣ ንዓና እቲ ዝግባእ ፍልጠት ክህቡ፣ ኣዝዮም ጽዒሮም እዮም። ብጣዕሚ ከመስግኖም እየ ዝፈቱ። ምኽንያቱ ብምሉእ መምሃራን ማለት እየ። ሓደ ሓደ ከይበልኩ ኣዝዮም ደኺሞምን ጎዮምን ስለ ዝኾኑ ከመስግኖም እፈቱ። መምሃራን ብጣዕሚ ብሽመይን ብሽም ዞም ተምሃሮን ብጣዕሚ እየ ከመስግኖም ዝደሊ። ምኽንያቱ እዚ ብዙሕ ሰብ እዩ ዘሎ። ወላ ሓደ ሰብሲ ንኹልና መሲሉ ተጻዊሮምና ገለ ኩሉ ነገርሲ ንዓና መሲሎም እዮም ከይዶም። ብሽመይን ብሽም ዞም ተመረቕትን ደጋጊመ ከመስግኖም እፈቱ። በቃ። ሚኒስትሪ ምክልኻል ኣብ ትሕቲኡ ንዝርከቡ ኣባላት በብሞይኦምን ፍልጠቶምን ብቐጻሊ ዝህቦ ዘሎ ስልጠናታት፣ ኪኖቲ ብድሌት ብዘይ መጽናዕትን ዝዕዮ ዕዮ፣ ፍልጠትን ርድኢትን ተመርኪሶም ደረጃ ፍልጠቶም ከዕብዩን ተወዳዳሪ ፍርያት ስነ ጥበብ ከቕርቡን ብዓንደ ርእሱ ድማ ኣብ ዕቤት ነብሶም ዘይነዓቕ ሓገዝ ምዃኑን ርዱእ እዩ። ኣብ ልዕሊ እቲ ወተሃደራት ኮይንና ዓጢቕናዮ ዘለና ሃርድዌር፣ ድላይካ ካብ ካላሽን ጀሚርካ ኩሉ ዕጥቅታትና ማለት እዩ። እዚ ኣብ ሰራዊት ኣብ ስነ ጥበብ ተዓጢቑ ዘሎ ዕጥቂ ከዓ ማዕረት ሚሳይላትና ክሰርሕ ክኽእል ኣለዎ። እዚ ጥራሕ ነቲ ባህላዊ ወራር ክዓግቶ ዝኽእል። ኣብ ሓደ መድረኽ ጠጠው ኣይትብልን ኢኻ። መድረኻት ኣብ ስነ ጥበብ መድረኻት እንዳቐየርካ ወይ ከዓ እንዳዓበኻ ኢኻ ትኸይድ። ስለዚ እዚኦም ከዓ መጀመርያ ተላሃይቲ ነይሮም። ሕጂ ከዓ ናብ ደረጃ ኣልያ ወይ ከዓ ናብ ደረጃ ዳይሬክቲን ይሰጋገሩ ኣለዉ። ስለዚ ሓደ ዕቤት ወይ ከዓ ሓደ ደረጃ እዩ ንዕኦም ኢለ ኣነ ዝሓስብ። ኣብቲ ዘለውዎ ቦታታት ወይ ኣብቲ ዘለውዎ ጽፍሒ ናይቶም ጉጅለታት ከዓ ኣድማዒ ስራሕ ክሰርሑ እዮም ኢለ ይግምት። ገና ሕጂ ሓደ ኢለ ዝጅምሮ ዘለኹ፣ ምኽንያቱ ነቲ ዝወሃበና ዝቐነየ መሰረታዊ ዝኾነ ናይ ኣልያ ትልሂት እየ ክወስድ መፅየ። በቅድሚ ሕጂ ዝነበረኒ ተመክሮ ወይ ዝነበረኒ ናይ ክእለት ናይ ትልሂት ኣይነበረንን ማለት እዩ። ካብ ትምህርቲ ብዙሕ መኽሰብ እዩ ዘለዎ። እቲ ቀዳማይ ነገር፣ ወላ ቅድሚ ሕጂ ወሲድናዮ ዝነበርና ብዛዕባ እቲ መበቆላውነት ገለ ገለ ኩሉ ተማሂርና ኢና። ሕጂ ከኣኒ እቲ ትልሂት ንሰርሕ ኢና ኩልና። ኣብዚ ሕጂ ግን እቲ ትሰርሖ ትልሂት ብዘይፍላጥ እውን ብዙሕ ትልሂት ኢኻ ትሰርሕ። ትርጉሙ፣ እቲ ሕግታቱ ገለ ብዝግባእ ሕጂ ተማሂረዮ ማለት እዩ። ካብዚ ትልሂት ኣዝዩ ብዙሕ ጽቡቕ ነገር እየ ከሲበ። ምኽንያቱ ኣነ ዘይፈልጦ ዝጸናሕኩ ናይ ትሽዓተ ብሄራትና ዓይነት ትልሂታት፣ ብምሉኡ እቲ መበቆላዊ ዝበሃል ናይ ብሄራትና ትልሂታት ኣብዚ ርእየ። እንሻኣላህ ኣነ ኸኣ ኣብ ዓደይ ከይደ ነዚ ትልሂታት እዚ ከንጸባርቕ ተስፋ እገብር። ጉጅለ ባህሊ ግንባር ብፍላይ ኣብዚ እዋን እዚ ናይ ትልሂት ጉድል ይብለና እዩ። ከም ባህሊ እውን ቅድሚ ሕጂ እታ ጉጅለ ባህሊ ከም ዝተዓወተትሉ ከኣኒ ትልሂት ናትና ኢልና ኢና ንሓስብ። ሕጂ ነቲ ዝነበረና ቅድሚ ሕጂ ክድርዕዎ ኣብ ዝመጽእ ውድድራት ድዩ ኣብ ናይ ምርኢት እዞም ሰባት እዚኣቶም ምስቶም ኣብኡ ዘለዉ ብጾቶም ኮይኖም ሓደ ውጽኢታዊ ስራሕ ክሰርሑ እዩ እቲ ተስፋና። ሰልጠንቲ ወከልቲ ግንባር ንወደብቲ እቲ ስልጠና ድሕሪ ምምስጋን፣ ኣብ ቀጻሊ ስራሕ ኣሃዱታቶም ውልቀ ነብሶምን ዘለዎም ናይ ደረጃ ለውጢ ቀሊል ከም ዘይኮነ ይዛረቡ። ሕጂ ኣብ ምዕባይ ዘለዎ ኣበርክቶ ኣብ ግምት እንተዘይኣቱ ነይሩ፣ እቲ መደብ ኣይምተሰርዐን ኢለ እየ ክምልሶ ዝኽእል ኣነ። ምኽንያቱ ሓደ ዓውዲ ናይ ሞያ እንድሕር ደኣ እቲ ሰብ ትሒዝዎ ዘሎ ዓቕሚ ከዕቢ እንድሕር ደኣ ኮይኑ፣ ስልጠናታት ክወሃብ ኣለዎ። እዞም ሰባት ንሕና ካብኡ መሚና ዝሰደድናዮም ናብዚ ክመሃሩ ኢሎም፣ ነቲ ናቶም ዓቕሚ ነቲ ዝወሰድዎ ትምህርቲ ኣብቶም ዝኣልይዎም ሰባት ከመሓላልፍዎ መታን ዝያዳ እቶም ኣብ ትሕቲኦም ዘለዉ ሰባት ዓቕሞም ክዓቢ፣ ፈጠረኦም ክዓቢ፣ ክሰፍሕ፣ ዓቢ ትጽቢት ኢና ከኣ ንገብረሎም ዘለና፣ ንተኣማመነሎም ኢና ከኣ ዝያዳ ካብቲ ዝሰርሕዎ ንላዕሊ ክሰርሑ ከም ዝኽእሉ። ብጣዕሚ ጽቡቕ እዩ። ምኽንያቱ መሰረታዊ ነገር ሒዘ ስለ ዘለኹሲ፣ ንብምሉኡ ነቲ ናይ ብሄራትና መበቆላውነት ሓልየ ጽቡቕ ስራሕ ኣብ ኣሃዱይ ክሰርሕ ተስፋ እገብር። ካብ ትምህርቲ ብዙሕ እየ ረቢሐ። በቃ፣ ወላ ኣብ ኣሃዱይ ከይደሲ ብዙሕ ነገር ኢና ክንሰርሕ። እቶም ኣብኡ ዘለዉ ዘይተማሃሩ ከማና እዚ ዕድል ዘይረኸቡ እውን ዝግብኣንን ልዕሊኡን በቃ ክሕግዞምን ከፍልጦምን ክጽዕር እየ። ኣብ መወዳእታ፣ ሚኒስትሪ ምክልኻል ከምዚ ዓይነት መደብ ወዲቡ ንኣሃዱታት ዝስልጥኑ ኣባላተን ክሰዳ ክሕብረን እንከሎ፣ ነቲ ዕላማን ኣሃዳዊ ጥቕምን ኣብ ግምት ኣእትየን ብስነ ምግባርን ዓቕምን ነቲ ዝተማህርዎ ኣብ ግብሪ ክሰርሓሉ ዝኽእል ናብ ብጾቱ ናብ ምስግጋር ብቕዓት ዘለዎ ሰብ ክሰዳ ከም ዘለወን ይዛረቡ። ግን እንታይ ኩሉ ግዜ ናብ ከምዚ ስልጠና ሰብ ክትሰድድ ከለኻ፣ ተመሊሱ ንዓኻ ነቲ ዘለካ ሃጓፍ ዝሽፍን ክኸውን ክኽእል ኣለዎ። ማለትሲ፣ ብኣካዳሚያዊ ድሌቱ፣ ኣእምራዊ ድልውነቱ፣ ንስለ ኣርባዕተ ሰብ ስለ ድልና ኣርባዕተ ሰብ ምስዳድ ጥራሕ ዘይኮነሲ ተመሊሶም ነቲ ኣሃዱ ናይ ብሓቂ ነቲ ሚኒስትሪ ምክልኻል ዝደልዮ ዘሎ ብደረጃ ሃገርካ እንደልዮ ዘለና ዕላማ ክወቅዑ ይኽእሉ ድዮም? ኣብኡ ናይ ብሓቂ ኣተኪረን ክሰርሓ ይደሊ ኣነ። ከምዚ ዓይነት ኮርሳት ክውደብ ከሎ፣ እቲ ኣድማዒ ሰብ ወይ ከዓ እቲ ብሉጽ ዝኾነ ሰብ ዝኸደሉ መንገዲ እንተዝፍጠር፣ እቲ ብቑዕ ብዲስፕሊኑ፣ ብሞይኡ፣ ናይ ትምህርቲ ሸውሃት ዘለዎ ሰብ ተመሪጹ ወይ ከዓ ተመምዩ ናብቲ ስልጠና እንተዝኸይድ ጽቡቕ እዩ ኢለ እየ ዝሓስብ። ጎስጓስን ሓበሬታን ሚኒስትሪ ምክልኻል እቲ ናይ ብሓቂ በቲ ዘለዎ ዓቕሚ እቲ ዝከኣል ንጥፈታት ይገብር እዩ ዘሎ። ስለዚ ናይዘን ኣሃዱታት እዚኤን መረዳእታ ከ እንድሕር ምስቲ ናይ ጎስጓስን ሓበሬታን ሚኒስትሪ ምክልኻል ውጥናትን ሓሳባትን ተሳኺዑ፣ ኣብ ኤርትራዊ ስነ ጥበብ ለውጢ ዘይመፅኣሉ ምኽንያት የለን። ነዚ ውጥን ነዚ ዕላማ ዝተረድኤን ብቑዓት ሰባት ኣብ ምቕራብን ኣብ ምስዳድን ብንቕሓት ክርእዮ ለበዋና እዩ። እቶም ሰልጠንቲ እዚ ተዋሂብዎም ዘሎ ናይ ሓደ ወርሒ ዝወስድ ትምህርቲ፣ ብደረጃ እቲ ሞያ ክትሪኦ ከለኻ ሓፂር እኳ እንተኾነ፣ እቲ ቀሲምካዮ ዘለኻ መሰረታዊ ነገር እንድሕር ሒዝካ፣ እቲ ዕብየት ግን ቀፃሊ ብምስራሕ፣ ምንባብ፣ ምዕዛብ ዘምፅኦ ነገራት ደማሚርካ ኢኻ ነቲ ሞያኻ ተዕብዮ። ስለዚ ከይተሓለሉ ነዚ መሰረታዊ ነገር ሒዞምዎ ዘለዉ ኣብ ከባቢኦም ከማዕብልዎ ከም ዘለዎም እየ ዝምሕፀን። ኣብ መዛዘሚ መደብ ቃል ዘስምዐ ሓላፊ መኮነን ሓበሬታን ጎስጓስን ሚኒስትሪ ምክልኻል ኮነሬል ሰለሙን ስዩም፣ እዚ ካብ መባእታ ሓደ ደረጃ ወሲኹ ዝተዋህበ ስልጠና ንሞያውያን ኣብ ዝጸንሖም ፍልጠት ክውስኽ ምዃኑ ድሕሪ ምሕባር፣ ከምዚ ዓይነት ስልጠናታት ብቐጻሊ ክውደብ ምዃኑ ገሊጹ። ስለዚ ዝተምሃርኩሞ ከተህስስዎ ዘይኮንኩም፣ ዝያዳ ደሚርኩም፣ ደሊብኩም ንኻልኦት ክትምልምሉ በዚ ኣጋጣሚ ሓደራ እብል። ብዝተረፈ እንቋዕ ሓጎሰኩም። ኣመሓዳሪ ንኡስ ዞባ ጊንዳዕ ዑመር ይሕያ ብወገኑ፣ ዕላማን ኣገዳስነትን እዚ ናይ ስልጠና መደብ ኣብ ምዕቃብ ሃገራውነትን ያታውን ባህልን ዓቢ ምዃኑን ክቕጽል ከም ዘለዎን ተላብዩ። ሰልጠንቲ ውጽኢት ትምህርቶም ዝኾነ ባዕሎም ኣዳልዮም ባዕሎም ዝዓልይዎ ስነ ጥበባዊ ዕዮ ትሽዓተ ብሄራትናን ሓንቲ ዘመናዊት ትልሂትን ንዕዱማት ኣጋይሽ ኣቕሪቦም። ተመሊስናኩም ኣለና ክቡራት ተዓዘብትና። ካብዚ ቀጺልና እውን ከም ካልኣይ ትሕዝቶና ቀሪብናዮ ዘለና ኣብ ዓምዲ ውዕሎ ሜካ 74 ክፍሊ ትምህርትን መጽናዕትን ሞያዊ ዓቕሚ ኣባላቱ ክብ ንምባል ቅድምን ድሕርን ናጽነት ንዝተካየዶም ስልጠናታትን ውጽኢቶምን ክኸውን እዩ። ሕጂ እውን ንምሉእ ትሕዝትኡ ናብቲ መደብ ከብለኩም እየ። ደጊመ ሰናይ ምክትታል። ካብቲ መሪር ጭቆና ገበትቲ ስርዓታት ኢትዮጵያን ህንዱድ ዕብለላ ሓያላንን ሓራ ንምውጻእ እቲ ሓዊ ፈኸም እንዳበለ'ዩ ነዲዱ። ህላዌ ሃልሃልታኡ ንኸምኡ ፍጡር'ዩ ኣርሚምዎ። ሕንጻጹ ትልሙ ኩሉ ንጸላኢ ሕንቅል ሕንቅሊተይ'ዩ ኮይንዎ ነይሩ። ብፍላይ ነዛ ዘይፍትሓዊት ዓለም። ኣሰር ስጉምቲ ኣእጋሩ ሓንሳብ ይደምቕ፣ ሓንሳብ ይሃስስ ነበረ። ብሰሜን ተራእዩ ቅጽበት ብደቡብ ይጸንሕ እሞ፣ ሓዝናዮ ክብሉ ጸላእቱ ማይ ሓቒኖም ይተርፉ። ብሰማይን ብምድርን ከም ኣይሂ ማይ ኖህ ኣብ ዝባኑ ቦምቧታት ዘኒብዎ። ሃለው ዓገት! ምጽሓዩ ኣይተርፎን'ዩ፣ እንታይ ግድኻ? ጽናዕ ጥራይ ጽናዕ! ነይሩ ቃላቱ። ቃላት ተቓላሳይ ሰውራ ኤርትራ። ንቕሓቱ ብልሑ ኩሉ ኣብ ግብራዊ ቃልሲ ዓለም ጋህዲ እናኾነ እዩ መጺኡ። ብርእሰ ተኣማንነት ዝኣወጆ ሓደ ኣዋጅ እምበኣር ነይሩ ሽዑ። ብመሰረት መምርሒ መትከላት ሕንጻጹ ንጸላኢ ብብረቱ ብጥይቱ ዝብል እዩ ነይሩ። ነዚ ክውን ንምግባር እምበኣር እዩ ምስረታ ትምህርትን መጽናዕትን ሰውራ ኣገዳሲ ኮይኑ ዝተራእየሉ ግዜ ዝተቐልቀለ። ንኣሃዱ ምቋም ከቢድ ብረት ሰውራ ኤርትራ ዝምልከት ሓደ ትሕዝቶ እምበኣር ሎሚ ክነቕርብ ኢና። ሰናይ ምክትታል። ነዚ ትምህርትን መጽናዕትን ክምስረት ከሎ፣ ከምቲ ንፈልጦ፣ ነዚ ሰውራ ኤርትራ ብዝተፈላለየ ዝድግፉ ናይ ሃገራት ስለ ዝነበራ፣ ሶማል ሓንቲ ካብተን ኣዝየን ነቲ ናይ ከቢድ ብረት ኣሃዱ ትምህርቲ ዝመሃረት እያ። 84 ንሶማል ምስ ተኸደ፣ ካብ ሶማል ምስ ተመለሰ እቲ ሰራዊት ማለት እዩ፣ እቲ ተማሂሩ ዝመጸ ኣሃዱ ትምህርቲ መጽናዕትን ክቐውም ኮይኑ፣ እዚ ዝቖመ ኣሃዱ ኸኣ ክልተ ካብ ሶማል ዝመጹን ሓደ ኸኣ ኣብ ሜዳ ካብ ዝጸንሐን ተጋደልቲ እዩ ተመስሪቱ። ምቋምን ምምስራትን ኣሃዱ ጽገናታት ከቢድ ብረት ሰውራ ኤርትራ፣ ዋላ እኳ ብንእሽቶ ዓቕምን ብውሑድ ቁጽሪ ኣባላትን መሰረቱ እንተ ኣንጸፈ፣ ምስ ቅርጽን ኣቃውማን ኩነታት ጸላኢ ክወዳደር እንተኾይኑ ግን፣ ምናልባት ብዝሑ ገዲፍካ ብጸብለልታ ወተሃደራዊ ሚዛን ክልካዕ እንከሎ፣ ምስ ስልትን ሓያል ተጻዋርነትን ሰራዊት ህዝባዊ ግንባር ፈጺሙ ዝዳረግ ከም ዘይነበረ ዝፍለጥ ኮይኑ፣ ነዚ ክሳብ ዓንቀሩ ገዚፍ ኣጽዋር ዝዓጠቐ ስርዓት ደርግ፣ ዋላ እኳ ደርማስን ዘይጸዓድን ዝመስል ጉልበት ወኒኑ ይንበር እምበር፣ ምስቲ መወዳድርቲ ዘይርከቦ ጅግንነት ሰራዊት ሰውራ ኣብ ግምት ብምእታው ግን፣ ኣብዚ ስንጭሮታት እዚ ብተኣማንነት ክምንዛዕ ነይርዎ። ብታንከኛ ክንጅምር፣ ፍስሃየ ገረዝግሄር ጂጂን ዳዊት ምሕረተኣብ ሳንያስንን ንብሎም ሶማል ተማሂሮም ዝመጹ፣ ስዉእ የማነ ፍጻመ ኸኣ ኣብ ሜዳ ካብ ዝጸንሑ ንታንከኛ ዝምህሩ መማህራን ቆይሞም። ኣብ መዳፍዕ ስዉእ ብርሃነ ተወልደ ብርጅዋ ኢልና ንጽውዖን፣ ስዉእ ዮሃንስ በርሀ፣ ጆን በርሀ ንብሎን፣ እዚኦም ኣብ ሶማል ተማሂሮም ካብ ዝመጹ፣ መምህር ኣርኣያ ፍስሃየ ኸኣ ኣብ ሜዳ ካብ ዝነበሩ፣ ኣብ ጸረ ነፈርቲ እንተመጺና ከኣ ተስፋልደት ሃብተዮሃንስ፣ ወይ ቃሮራ ኢልና ንጽውዖ፣ ብርሃነ ቦኽረጽዮን፣ ኣነ ባዕለይ ቀልሃ ማለት እዩ። ሳልሳይና ከኣ ተኸስተ ተስፋማርያም ዝበሃል ዕዩ ኢልና ንጽውዖ። እዚኦም እዮም በዞም ትሽዓተ ሰባት ነቲ መማህራን ኮይኖም ቆይሞም ማለት እዩ። እዚ ኣብ ወርሒ 3 86 ድሕሪ ካብ ሶማል ምምላስ ናይ መጀመርያ ትምህርቲ ኣፍጭዋ ኢልና ንጽውዖ፣ ናይ ሽዑ እቲ ብሽም ናይቲ መዓስከር ኣጸዋውዓ ከኣ መዓስከር ልዋ ተባሂሉ ዝጽዋዕ ዝነበረ፣ ኣብኡ እዩ ትምህርቲ ተኻይዱ። ኣብዚ ትምህርቲ እዚ 61 ኣባላት ታንከኛ ተማሂሮም፣ 45 ኣባላት ጸረ ነፈርቲ፣ ከምኡ እውን 73 ኣባላት ከኣ መድፍዕ ተማሂሮም። እዚ ናይ መጀመርያ ትምህርቲ ናይ ኣጽዋር ሜካ 74 እዚ ደረጃ ትምህርቲ። ኣብ ሓጺር ቅጽበታዊ ምትዕጽጻፍ ጅግና ህዝባዊ ሰራዊት ድማ ጭርሖ ንጸላኢ ብጥይቱ ብብረቱ ኣብ ግብሪ ክትርጎም ጀሚሩ። ነተን ኣብ ኢዱ ዝነበራ ኣጽዋራት መንዚዕካ ዕጥቅኻ ምድልዳል ኮነ። ምቋም ጽገናታት ከበድቲ ብረት ሰውራ ኤርትራ እምበኣር ብኸምዚ ኣብ ዝጠጥሐ ባይታ ከም ዝተሰረተ ካብ ግብራዊ ውጽኢቱ እናተኣመነሉ ክመጽእ ጀሚሩ። እዚ ትምህርቲ እዚ ኣየቋረጸን። ቀጺሉ ናብ ዒታሮ፣ ናብ ናቕፋ፣ ናብ ኣፍዓበት እናበለ በብተምሃሮ እናመጹ ክመሃሩ ክኢሎም ማለት እዩ። እዚ ክንምህር ከለና ሕጂ ንኣብነት እንታይ ዓይነት ትምህርቲ ኢና ንምህር ነርና እንተኾይኑ፣ ሽዑ ዓጢቕናየን ዝነበርና ካብ ጸላኢ ታንክታት T55፣ T54 ዝበሃላ ታንክታት፣ ካብ ጸላኢ ኣብ ዝተፈላለየ እዋን ዓጢቕና ንጥቀመሉን ዝጸናሕና ዙ 23 ሚሊሜተር ስርሓት ሩስያ እዩ። 14.5 ስርሓት ሩስያ እዩ። 37 ሚሊሜተር ስርሓት ሩስያ እዩ። ካልእ 40 ሚሊሜተርን 20 ሚሊሜተር እውን ካብ ለገስቲ ሃገራት ዝተዋሃበና፣ ነዚ እውን ኣማዕቢልና ንምህረሉ ነርና ማለት እዩ። ሕጂ እንታይ እዩ? ኣብ እዋን ሓርነታዊ ቃልሲ መብዛሕትኡ ከምቲ ዝበልናዮ ንጸላኢ ብጥይቱ ብብረቱ ዝብል ጭርሖ ስለ ዝነበረ፣ 99 ሚእታዊት ክንብሎ ንኽእል ኢና፣ ካብ ጸላኢ ዝተረኽበ ኣጽዋራትን ጠያይትን ቡምባታትን ተጠቒምና ኢና ንኸይድ ነርና። በዚ መሰረት እዚ ኸኣ ኩሎም እቶም እንምህሮም ዝነበርና፣ ሎሚ ጸላኢ ይዓጥቆም፣ ናይ ግዜን ናይ መዓልታትን ሕቶ እዩ። ጽባሕ ኲናት ምስ ተገብረ፣ ንሳቶም ተሰሊቦም መጹ። ተሰሊቦም ምስ መጹ ኸኣ ኣብ ዕጥቅና ብእዋኑ ከም ዝሰጋገሩ ይግበር። ሕጂ ብኸምዚ መሰረት እዩ እቲ ትምህርትን መጽናዕትን ቆይሙ። በዚ ኸኣ ኣብ ሜካ 74 ዘሎ ኣባል ብምሉኡ ካብ ሓላፊ ጀሚርካ ክሳብቲ ተራ ዝበሃል በብእዋኑ ኣብቲ ክፍሊ ትምህርትን መጽናዕትን እናመጸ እናተማሃረ እናተማሃረ ኣብዚ ደረጃ እዚ ክብጻሕ ተኻኢሉ ማለት እዩ። ከምቲ ቅድም ክንብል ዝጠቐስናዮ፣ ኣብ ኣዝዩ ጽንኩርን ዝተሓላለኸን መሪር መድረኻት ቃልሲ ሰውራ ኤርትራ፣ ከምዚ ዓይነት ሓሳብ ኣንቂልካ ናብ ግብራዊ ስራሕ ምትርጓም ማለት፣ ምናልባት ንኽትጸውየሉ ቀሊል መሲሉ ክረአ ባህርያዊ ስለ ዝኾነ እምበር፣ ከም ታሪኽ ንድሕሪት ምልስ ኢልካ ነቲ ሓቂ ክተስተንትን ምስ እትጅምር ግን፣ እቲ ሰውራዊ ዝኾነ ፍትሓዊ ቃልስና ኣመና መርመም እዩ ዝኾነካ። ማለት ናይ መጀመርያ ኮርስ ብዛዕባ ስልትን ብልሓት ተኹስን ኣብ ሓራስ ሓርማዝ ኢና ኣካይድና። እዚ ሓራስ ሓርማዝ ክልተ ኮርስ ወፅኤን፣ ከባቢ 117 ዝኾኑ ኣባላት ሜካ 74 ከዓ በዚ ሰልጢኖም ክበሃል ይከኣል። ብዘይካ እዚ ግን፣ ብዘይካ ኣባላት ከቢድ ብረት ግን፣ እዚ ትምህርትን መጽናዕትን ንኻልኦት ዝተፈላለዩ ኣሃዱታት ትምህር ነይሩ እዩ። ንኣብነት፣ ኣብ 1986 ሓይሊ ባሕሪ ኤርትራ ክቐውም ኣብ ዝደልየሉ ዝነበረ እዋናት፣ 14.5 ሚሊሜተር፣ 23 ሚሊሜተር፣ ከምኡውን ናይ 106 ሚሊሜተር፣ ካልኦት 120 ቀይሕ ዕምባባ ንብሎ ሚሊሜተር፣ እዚኦም ዝኣመሰሉ ኣብ 1986 ንሓይሊ ባሕሪ ትምህርቲ ተዋሂቡ። ተላይ BM 20፣ BM፣ ኖ፣ ኖ፣ B10ን B11ን ዝበሃሉ ቀይሕ ዕምባባ 106። ሕጂ ነዚኣቶም ምሂሮም ከኣ ኣብ መወዳእቱ ሓይሊ ባሕሪ ኤርትራ ከኣ ክጥቀመሎም ክኢሉ ማለት እዩ። እዚ 14.5፣ 23 ብዚ ወገን ርሻሽ ክመሃሩ ከለዉ፣ ብመገን መድፍዕ ከኣ 106፣ B10፣ B11፣ ቀይሕ ዕምባባ ዝበሃሉ ኣብቲ እዋን እቲ እንጥቀመሎም ዝነበርና ትምህርትታት ተዋሂቡ። እዚ ሕጂ ነቲ ሓይሊ ባሕሪ ከም ሓደ ዓቢ ዝላ ንቕድሚት ከዝልሎ ክኢሉ ማለት እዩ። ኣገዳስነት ጽገና ኣጽዋር ሰውራ ኤርትራ ብኣጠቓላሊ መልክዑ ክረአ እንከሎ፣ ነቲ ማዕዶ ኣቕሪቡ ከርኢ፣ ነቲ ናጽነት ኤርትራ ንኽትመጽእ ሕልሚ ጥራሕ መሲሉ ዘርኢ ዝነበረ መጋረጃ ኣብ ምቕንጣጥ እውን ልዑል ተራ ክጻወት ጀሚሩ ክበሃል ይከኣል። ካልእ፣ እቲ ትምህርትን መጽናዕትን ብዘይክኡ ፍሉያት ኮርሳት የካይድ ነይሩ። እዞም ፍሉያት ኮርሳት እንብሎም ብዘይካ ናብ ውሽጢ ከቢድ ብረት ንኻልኦት ኣጋር ኣሃዱታት እውን ናይ FDC ትምህርቲ ንህብ ነርና። FDC ናይ ሓበርቲ ተኹሲ ማለት እዩ። እዚ መካናይዝድ ቅድሚ ሕጂ ንሓበርቲ ተኹሲ ነይሩ እሞ ቴክኒካል ስታፍ ኢልና ንጽውዖም። እዞም ቴክኒካል ስታፍ ክሳብ እቲ እዋን ናይ ሶማል ተማሂርና ዝመጸናሉ ምናልባሽ እቲ ዓቕምና ድሩት ነይሩ ክኸውን ይኽእል እዩ። ድሕሪ ካብ ሶማል ትምህርቲ ተዋሂቡ ዝተመልሰ ግን፣ ኣብ ዝተፈላለየ እዋናት ትምህርቲ እናኣተዉ ናይ ብሓቂ ብሉጻትን ነቲ ሰውራ ከኣ ነቲ ንከቢድ ብረት ዝበሃል ነገር ብምሉኡ ሓበርቲ ተኹሲ ኮይኖም ዘገልግሉ ኣባላት ክምስረቱ ክኢሎም። እዞም ቴክኒካል ስታፍ ዝበሃሉ ከኣ ሕጂ ኣብዚ ትምህርትን መጽናዕትን በቑሎም ክበሃል ይከኣል። እቲ ቅድሚኡ ኣይነበረን ማለት ኣይኮነን፣ ነይሩ እዩ፣ ግን መሰረታዊ ዝኾነ ለውጢ ኣምጺኡ ኣብቲ ትምህርቶም ማለት እዩ። ውጥን መርሓ ጎደናታት ሰውራ ድማ ካብ ሕልሚ ናብ ጋህዲ እናተተርጎመ ስለ ዝመጸ፣ ናብ ካልእ ዝረቐቐ ብልሓት ክትሰጋገር ዝእግም ነገር ከም ዘየለ ዘረጋግጽ እጹብ ድንቂ ኣርኣያ እዩ ነይሩ ክበሃል ይከኣል ምቋም ጽገና ኣጽዋር ሰውራ ኤርትራ። ሕጂ ድሕሪኡ፣ ሓደ ዓቢ ዝላ ናብቲ ከቢድ ብረት ዘምጽአ ከኣ ምትሓዝ ናይ ኣፍዓበት እዩ። ምትሓዝ ናይ ኣፍዓበት ዘይነበረና ኣጽዋራት ብፍላይ ኣብ መዳፍዕ ክንሕዝ ክኢልና። ቅድሚኡ 76፣ 85፣ 122 እዚኦም ኢና ክንጥቀም ጸኒሕና። ካልእ ከም በዓል ቀይሕ ዕምባባ፣ 88 ዝበሃሉ ብረታት ገለ ክንጥቀም ጸኒሕና ነርና ንኸውን። ኣብ ኣፍዓበት ምስ ተታሕዘ ግን BM-ን 130ን ኣብ ኣፍዓበት ሒዝና። እዚ BM ምትሓዙ ኣብ ኣፍዓበት፣ ናይ መጀመርያ ግዜ ወንጫፍ ሮኬት ተታሒዙ። እዚ ኣብ ሓጺር ግዜ እቲ ክፍሊ ትምህርትን መጽናዕትን ናይ መዳፍዕ ዝበሃል ኣሃዱ ኣጽኒዑ ናብ ጸላኢ ከም ዘቕንዖ ገይሩ። ብተመሳሳሊ እቲ 130 ዝበሃል እውን ኣብ ኣፍዓበት ዝጸንሐ ኣብ ሓጺር ግዜ ኣጽኒዑ ኣባላት ስሒቡ ምሂሩ ኣብ ኲናት ከም ዝሳተፍ ገይሩ። ስለዚ እቲ ዓቕሚ ናይ ተኹሲ ዓቕምና ኣብ ኣፍዓበት ዝያዳ ከም ዝብርኽ ገይርዋ። እቲ ካልእ ኣብ ዓይነት ኣጽዋር እኳ ፍልልይ እንተዘይነበረ፣ እቲ 55፣ እቲ 54 ካልኦት፣ ዙ 23 ሚሊሜተር ኣብ ረሻሽ፣ 37 እቲ ቀደም ዝነበረና ኣጽዋራት ግን ብብዝሒ ከም ዝውስኽ ተገይሩ። ሕጂ ብብዝሒ ምውሳኽ ከኣ እንታይ ይኸውን ማለት እዩ? ንስኻ ከኣ ዝያዳ ነቲ ዓቢ ብረት ዝዓጥቁ ተምሃሮ ኣብ ምምሃር ተተኩር ማለት እዩ። ስለዚ ነቲ ከቢድ ብረት እውን ኣፍዓበት ምስ ተታሕዘት ተወሳኺ ሓይሊ ኮይንዎ፣ እዚ ሓይሊ እዚ ከኣ ዝያዳ ከም ዝምዕብል ተገይሩ ማለት እዩ። ኣኸይ ናይ ላዕሊ ናይ ኣጋር የውሕዙ እውን ኣማኸርቲ መራሕትና ሃይ ወራርኮ ኣነ ኣይዕጸፍን ኣነ ኣይደንንን ፈጺመ ኣይንበርከኽን። ምብጋስ ናይ ትምህርትን መጽናዕትን ብፍላይ፣ ካብ 1986 ኣብ ክንጅምር ከለና፣ ካብቲ ኣጽዋራት እናፈታሕካ እዩ መብዛሕትኡ። ልክዕ ነቲ ኣጽዋራት እናፈታሕካ ንዕኡ ነቶም ተምሃሮ ከም ዝመሃሩ ምግባር እዩ ነይሩ። ካልእ ግን ሓገዝቲ ስእልታት፣ ሓገዝቲ ቻርትታት እናተጠቐምካ ነቶም ተምሃሮ ክመሃሩሉ ዝኽእሉ መንገዲ እውን ይፍጠር ነይሩ። ተወሳኺ መሳርሒታት ናይ ዝነበረ፣ ብፍላይ ንሓበርቲ ተኹሲ ዝምልከት መሳርሒታት ምስቲ እዋኑ በዝኸይድ፣ ናተን ከከም እዋኑ፣ ከከምቲ ዝመጾ፣ ቀደም በብ44 ንጥቀም ነርና፣ ድሕሪኡ GPS መጽአን፣ ድሕሪኡ ሬንጅ ፋይንደራት ዝተፈላለዩ መጽኡታት፣ ሕጂ በብእዋኑ መምስቲ መድረኹ ነተን መሳርሒታት ግን ነቲ ምስቲ መሳርሒታት ዝመጽእ ጽሑፍ ሓደ፣ ካልኣይ ከኣ እቲ ነተን መሳርሒታት ከኣ ብግቡእ ተማሂሮም ዝኸዱሉ መንገዲ ይፍጠር ነይሩ። ኣብ ሰውራ መብዛሕትኡ ግዜ ሰብ ዝተማህረን ዘይተማህረን እዩ ዝሳተፍ። እቲ ብልጫ ዝነበሮ ነገር እንተ ደኣ ኮይኑ ግን፣ ህዝባዊ ግንባር ካብታ መጀመርያ እግሩ ናብ ታዕሊም ዘንበረላ ሰብ ርሳስን ወረቐትን ቀሪቡ እዩ ተማሃራይ ዝምህር። ስለዚ እዞም ተማሃሮ እዚኣቶም ብቐጻሊ እዞም ንብሎም ዘለና ሰብ ዝኹሉ ኣብ ህዝባዊ ግንባር ዳርጋ ዘይጽሕፍን ዘየንብብን መሃይምነት ዘየጥፍአ ኣሎ ምባል ኣሸጋሪ እዩ። ሕጂ እንታይ እዩ ዝመጽእ ሽዑ? ቀዳማይ ዓመት፣ ካልኣይ ዓመት፣ ሳልሳይ ዓመት እናበልና ኢና ንኸይድ ነርና። ኣብ ነፍሲ ወከፍ ኣሃዱ ኸኣ ነዘን ትምህርትታት ተሓልፈን ነይሩ። በዚ ሕጂ ክንሪኦ ከለናስ ዳርጋ እቲ ሳልሳይ ዓመት ኢልና ኣብቲ ሜዳ ንጽእሎ ነበርናስ ሓምሻይ ክፍሊ ከባቢ ዝበጽሐ ሰብ ማለት እዩ። ስለዚ ነዚ ሓምሻይ ክፍሊ ዝበጽሐ ሰብ ከመይ ጌርካ ኢኻ ብዝቐለለ መንገዲ ኣጽዋር ክጥቀመሉ ትገብር እዩ እቲ ሕቶ ዝመጽእ። ነጽዋራት ዝምልከት ከኣ ብኡ መንጽር ኣብቲ ውሽጢ እቲ መን ኢኻ ትብሎ፣ ኣብ ውሽጢ እቲ ኣሃዱ ዝያዳ ከም ዝስጉምን ከም ዝምዕብልን እናገበርካ፣ ዝኾነ ሰብ ደረጃ ትምህርቱ ባዕሉ ሓርተተር ኢሉ ከም ዘማዕብል፣ ኣጽዋር ከም ዝፈልጥ እናገበርካዮ ትኸይድ ስለ ዝነበረ፣ ብዙሕ ኣጸጋሚ ኩነታት ኣይነበረን ክበሃል ይከኣል። ጽገናታት ብረት ሰውራ ናብ ናይ መወዳእታ ሸቶ ምዕራፉ ንኽበጽሕ ድሕሪ ዘካየዶ ዘይሕለል ቃልሲ፣ ድሕሪ ናጽነት እውን ኣብ ትሕቲ ስታፍ ጽገና ኣጽዋር ሚኒስትሪ ምክልኻል ተወዲቡ፣ ንሃገር ካብ ወረርቲ ንምድሓን ኣብ ኣሰር ኣጋር ሰራዊት ሓይልታት ምክልኻል ኤርትራ ረጊጹ፣ ካብ ጎኖም ከይተፈልየ ንጸላእትና ሕርሕራይ ገይሩ ኣንበርኪኹ ኣላሽ ኣቢልዎም እዩ። ኣብ ቀጻሊ ንእዋናዊ ንጥፈታት ሜካ 74 እንታይ ከም ዝመስል ክንፍትሽ ኢና። ንሎሚ ኣብዚ ክንዛዝም። ክቡራት ተዓዘብትና፣ ዝተርፈና ሳልሳይን ናይ መወዳእታን ትሕዝቶ መደብ ዋልታ፣ ንኣፍረይቲ ትካላት ሚኒስትሪ ምክልኻል ዝምልከት፣ ንትካል ጽርበት ሓጺንን ዕንጸይትን ደዓሪት ዘላሊ ትሕዝቶ ይኸውን። እዚ መደብ ከመይ ይመስል፣ ናብ ትሕዝቶ ከብለኩም እየ። ብሩኽ ምክትታል። ኣብቲ ድሕረ ባይታ ናይቲ ትካል ክንመጽእ ከለና፣ መጀመርታ እዚ ትካል እዚ ቅድሚ ምምስራቱ ካብ ሜዳ ዝተበገሰ እዩ፣ እቲ ስራሕ ዝበሃል ዝነበረ ዝተበገሰ እዩ። እዛ ትሪኣ ዘለኻ ካሳፎርቶ እያ። ዝበዝሕ ግዜ ካሳፎርቶ ካብ ደገ እዩ ዝመጽእ ነይሩ። ንሕና ግን ብዘለና ዓቕሚ፣ ብገዛ ፍርያትና ብውሽጥና ኾና ብዓቕምና ከምዚ ባዕልና ፈሪና ነዳልዎ ኣለና ማለት እዩ። እቲ ላሜራ ተቖራሪጹ በቲ መስርሕ ተዓጺፉ ናባይ ይመጽእ። ኣብዚ ናይ መወዳእታ ቅርጺ ንኽሕዝ ማለት እዩ። እዚኣ ተርኒዮ ትወጽእ እያ ቅርጺ። ካብታ ማሽን ተቖሪጻ ከመጽኣትኒ ብዓቐን፣ ኣነ ካብዚኣ ቅርጺ ውጽኤ ኣብ ስራሕታ ናይ ሰድያ ክንገብራ ኢና። እዚኣ ናይ መወዳእታ ስኳድራ ጌርና ጨዲድና ነረክቦም ማለት እዩ። እዚኣ ፎርማ እዚኣ ኣገዳሲት ተብላ ንምንታይ እዩ? እዚ ፌስ ናይ እዚ ቅድሚት እዚ ኩሉ ግዜ ንቕድሚት ዝሪኦ ኣካል ናይ ሰብ፣ እዛ ፎርማ እዚኣ ኩሉ ግዜ ደጊሓ እያ ትርኢ። እቲ ሰብ ከኣ ነዚኣ እዩ ዝብህጋ። እዚኣ ክትስራሕ ከላ ኣብዚ ቅድሚት እዚ ነዚ ማዕጾታት ዘሎ። ሃገረይ፣ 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 ኣንቲ ኤሪትራ ሃገረይ፣ ጥንታዊት ሓዳስ ወተማሪት ፈትሊ። ሓያል ህዝቢ ሓያል ሃገር ይፈጥር። ሓያል ሃገር ሓያል ሰራዊት ይሃንጽ። ህዝባዊ ግንባር ጎድኒ ጎድኒ እቲ ብረታዊ ቃልሲ ኣብ ደጀኑ ዝተፈላለዩ ነቲ ቃልሲ ዝድግፉ ትካላት ብምምስራት ዓቢ ዕማም ኣሰላሲሉ እዩ። ሕጂ ዕላማ ኣለዎ እንዲ እቲ ሓደ ክምስረት ከሎ፣ መጀመርታ ክምስረት ከሎ ብንእሽተይ እዩ ጀሚሩ። እንታይ እዩ ጀሚሩ? እቲ ማእከላይ እዚ ነዚ ክምስርቶ ከሎ ኣብ ውሽጢ ሰራዊት ኣባላትና ማለት እዩ። ሽዑ ግዜ ኣብ 96 ናይ ምፍናው፣ ናይ ምጥያስ፣ ናይ ናብራ ምግባር ኩሉ ስለ ዝነበረ፣ ከይሽገር ተባሂሉ እዋናዊ ዝኾነ ጉዳያት፣ ዝተፈላለየ ዓይነት ኣቑሑት ተባሂሉ እዩ ተጀሚሩ። ኣነ ክሓልፍ ንስኻ ጽናሕ፣ ሃገረ ሳሕል ሸቶኻ ምብጻሕ፣ ሃገረ ገድሊ ዓወት ንሓፋሽ። ከርሲ ጀጋኑ ተተንፍስ ትንፋስ፣ ኤሪ ዓደየ፣ ምላት ልበየ፣ ኤሪ ዓደየ፣ ምላት ልበየ። ሃገረ፣ ሃገረ ዕሰለ፣ ዓጽሚ ዓጽምኻ ዝበለ፣ ካባና ፈለ፣ ሃገረ፣ ሃገር ተሓምበለ፣ ሩባይ ሩባኻ ዝበለ፣ ካባና ፈለ፣ ሃገረ፣ ሃገር ዕየ ንዕየ፣ ሽግ ሓርነት ዝሓረየ፣ ምሳና ይጉየ፣ ምሳና ይጉየ፣ ምሳና ይጉየ፣ ምሳና ይጉየ፣ ናብ ዓወት ዝጉየ። ድሕሪ ናጽነት ድማ፣ እዞም ትካላት ናብ ዝተፈላለዩ ክፋላት ሃገር ብምዝርጋሕ፣ ከም ዝሰፍሑን ኣገልግሎቶም ከም ዝቕጽሉን ገይሩ። ሓደ ካብቶም ብዙሓት ትካላት፣ ኣብ ግዜ ብረታዊ ቃልሲ ኣብ ውሽጢ ሜዳ ዝተመስረተ ትካል ጽርበት ዕንጸይትን ሓጺንን ዳዕሪት ኮይኑ፣ ኣብቲ እዋን ብደረጃ ንኡስ ኣካል ጽርበት ዕንጸይቲ ክነጥፍ ድሕሪ ምጽናሕ፣ ድሕሪ ናጽነት፣ ምስ ምቋም ማእከላይ እዚ ሓይሊ ምድሪ ሚኒስትሪ ምክልኻል ኣብ 1996 ዳግም ተወዲቡ። ሃገረ፣ ሃገረ ተሻሞ፣ ዕዮኺ ብሓደ ክንዓሞ፣ ወፍርና ይዓሞ። ሃገረ፣ ሃገረ ኣላልቦ፣ መኣድኺ ሓቢርና ክንከቦ፣ ብማዕረ ክንከቦ። ሃገረ፣ ሃገረ ዕየ ንዕየ፣ ሽግ ሓርነት ዝሓረየ፣ ምሳና ይጉየ፣ ምሳና ይጉየ፣ ምሳና ይጉየ፣ ምሳና ይጉየ፣ ናብ ዓወት ይጉየ። ኣብቲ እዋን ብደረጃ ትካል ኣብዚ ሕጂ ዘለዎ ከተማ ከረን ብኣስታት 60,000 ናቕፋን ውሑድ ማሽነሪን ካብ 10 ክሳብ 15 ዝኾኑ ኣባላትን ንስራሕ ተበጊሱ። ኣብዚ ግዜ እዚ ድማ ኣስታት 153 ሞያዊ ዓቕሚ ሰብ ሓቒፉ ስርሑ ኣብ ምቕጻል ይርከብ። እዚ ትካል ኩሉ ዓይነት እዩ ዘለዎ። ስራሓት ዕንጸይቲ ኣሎ፣ ስራሓት ሓጺን ኣሎ፣ ስራሓት ታፔሴረ ኣሎ ማለት እዩ። እዚ በዚኦም ነገራት እዚኣቶም ክስርሑ ዝኽእሉ ኩሉ ነገር ይሰርሕ። ኩሉ ነገር። እዚ ትካል ዘይሰርሖ ስራሓት የለን። ብኣጠቓላሊ በቲ ዘለዎ ዓቕሚ፣ በቲ ዘለዎ ክእለት፣ በቲ ዘለዎ ጉልበት ንኹሉ ኣብ ግምት እትዩ ዝመጽእ ጠለባት ዝተፈላለየ መንግስታውያን ይኹኑ ዘይመንግስታውያን ይኹኑ ማሕበራት፣ ካልእ ዝተፈላለዩ ውልቀ ሰባት ይኹኑ፣ ኩሉ ምስ ዳግመ ህንጻ ዝተኣሳሰር ንጥፈታት ይኹን ኩሎም ኣተኣሳሲሩ እዩ ነቲ ስራሓት ዝሰርሕ። ሓንቲ ካብዚኦም እታ ደይንሰርሓ ንብላ ዘለና ሓንቲ ናይ ኣሉሚንየም ጉዳይ እዩ። እዚ ርእሱ ዝኸኣለ ሓደ ፍልይ ዝበለ ጉዳይ እዩ ማለት እዩ። እንተዘይኮይኑ በዚኦም ንብሎም ዘለና ብዕንፀይቲ፣ ብሓፂን፣ ብታፔሰረ፣ ካልእ ምስኡ ተኣሳሲሩ ኩሉ ነገር ይሰርሕ። ደይስራሕ ሲ ኣብ ዝርዝሩ ክንኣቱ ንኽእል ኢና፣ ግን ደይስራሕ ነገር የለን። ኣብዚ ናይ ልዕሊ 26 ዓመት ጉዕዝኡ ኣብ ዞባ ዓንሰባ ብዓይነቱን ብትሕዝቶን ዓጢቕዎ ብዘሎ ዘመናዊ ማሽነሪታትን ብቕዓት ኣባላትን ደረጅኡ ዝሓለወ ፍርያት ኣብ ምፍራይ ይርከብ። እዚ እቲ ከምዚ ትሪኦ መጀመርያ ሳንዱቕ እዩ፣ እቲ ላሜራ ተቆራሪፁ በቲ መስርሕ ተዓፂፉ ናባይ ይመፅእ። ኣብዚ ናይ መወዳእታ ቅርፂ ንክሕዝ ማለት እዩ። ሽዑ ኣነ በዚአን ዘለዋ ኣገባብ ገይረ፣ በቲ ልክዕ ናተን ነናይ ቅርፀን ኣገባብ ገይረ እንዳለሓምኩ ልክዕ እቲ ናይ መወዳእታ ቅርፀን የትሕዘን ማለት እዩ። ኣብዚኣ ኩለን ብውሽጢ እየን ዝለሓማ፣ እዘን ለሓማት። ብኸምዚ ኣገባብ ጌርና ብውሽጢ እንዳለሓምና ነቲ ዝግባእ ቅርፂ ናይታ ሳንዱቕ ነትሕዞ ማለት እዩ። ሽዑ እተን ዘለዋ ናታ ዝግባኣ ማዕፆኣን ሻርኔራኣን ሸጋጣን ጌርና ኸዓ ኣብቲ ናይ መወዳእታ ከም ትሪኦ ዘለኻ ናብቲ ናይ መወዳእታ ናይ ፊኒሽን እንታይ ሽሙ ንገብሮ ናይ ጽሖ ማለት እዩ። ኣነ ሕጂ ከም ኣባል ናይ ታፔሴሪ ኮይነ፣ ስርሒት ናይ ታፔሴሪ ኮይኑ፣ ሰድያታት፣ እዚ ናይ ቤት ጽሕፈት ማለት እዩ፣ ኮራስ ብምሉኡ፣ እዚ ናይ መካይን ሰዲለታት፣ ተወሳኺ እዚ ጽላል ኣምብሬላ፣ እዚ ናብ ካፈታት ገለ ዝስራሕ፣ እዚ ብምሉእስ ንሰርሖ ኢና ኣብዚ ትካል እዚ ማለት እዩ። ኣብዚ ትካል ከም ፐርሰናል ኮይነ ዝሰርሕ ዘለኹ፣ ፐርሰናል ከዓ፣ ብዙሕ እኳ ዘጠቓልል እንተኾነ፣ ገለ ካብኣቱ ግን፣ ምስጢር ምዕቃብ ማለት እዩ። ኣባላትካ ኣብዚ ገዛ ክሳብ 153 ዓቕሚ ሰብ ኣለና። እዚ 153 ዓቕሚ ሰብ ከዓ ብምልኡ ምስጢራውነቱ ምዕቃብ፣ ታሪክ ህይወቱ፣ ካልእ ነገራት ካብዚ ብዝተፈላለየ ምኽንያታት ካብዚ ቦታ ኣብ ዝንቀሳቐሰሉ ከዓ እቲ ዘድሊ ቅጥዕታቱ ኣማሊእካ ትፋንወሉ። ምስኡ ተኣሳሲሩ ከዓ ምስ ማሕበራዊ ኣገልግሎቶም ዝተኣሳሰር እንታይ እዩ ዝጎድሎም፣ እንታይ እዩ ዘድልዮም ጠለባቶም ንኩሉ እናረኣኻ እቲ ዝንቀሳቐሰሉ ዘለኹ ቦታ እዩ እዚ ቦታ እዚ። እዚ 153 ዓቕሚ ሰብ ከዓ ብዝተፈላለየ ካታጎሪ ክፈልዮ ይኽእል ከም ፐርሰናል። እዚ ከዓ እንታይ እዩ እንተልናዮ፣ ሓደ 30 ዓቕሚ ሰብ ናይ ብዝተፈላለየ ደረጃታት ኣብ ኮሌጃት ዝተመረቐ፣ እቲ 20 ከዓ ከም ብሕጂ ደረጃ ክውስኹ ብቕዓት እኳ ኣለዎም እንተበልና፣ ዝያዳ ግን ምስቲ ምኩር ኣብ ዝጸንሐን ምስቲ ብኮሌጃት ዝመጸ ኣባልን ተወሃሂዶም ዝያዳ ተመክሮ ክድልቡ እሞ እዚ ትካል ዝያዳ ተረባሒ ዝኾነሉን ንሳቶም ከዓ ብተመክሮ ዝያዳ ሃብታማት ዝኾኑሉ ኣጋጣሚታት ኢልና ንገልጾም ከዓ 20 ሰባት ኣለዉ ማለት እዩ። እቶም ሸሞንተ ዝበሃሉ ከዓ ብዝተፈላለየ ምኽንያታት ዕድል ናይ መመረቕታ ኣብ ኮሌጃት ዘይበጽሑ እዮም ማለት እዩ። ኣድዋ ናኻ ጅምር ክትኣቱ ከለኻ ትካላዊ ቅርጺ ኣለዎ እዚ ትካል። ትካላዊ ቅርጺ ክህልዎ ከለዎ ሕጂ መጀመርታ ከም መኽዘን መሕተቲ ዕድጊ ዝበሃል ኣለና። መሕተቲ ዕድጊ ኣሰኒና ዓቃብ መኽዘን፣ እቲ ሄድ መኽዘን ብማናጀር ተፈሪሙ ክግዛእልካ ከም ዘለዎ ፍቀደልካ ማለት እዩ። ክግዛእልካ ተፈቒዱ ብጨረታ፣ ኮሚቴ ጨረታ ኣላ ናይ ትካል፣ ተጫሪቱ እዚ ንብረት እዚ ይገዛእ ተባሂሉ ይግዛእ። ብመንገዲ ዕድጊ ተገዚኡ ከዓኒ ንብረት ብመንገዲ ዕድጊ ናብ መኻዚኖ ይቐርብ። መኻዚኖ ከዓ ክቕበል ከሎ መእተዊ ሰነዳት ኣለዋና። ሕጂ መሕተቲ ዕድጊ ኣለና፣ ጃርያን ኣላትና መእተዊት ማለት እዩ። ኤፍሳይፍ ትበሃል ኣላና መውፅኢት። ሰለስቲአን ክኸዳ ተኾይና ሕጂ መጀመርታ እቲያ መሕተቲ ዕድጊ ትኸይድ ትውዳእ ናታ ሰነድ ኣለዋ። ተሓቲታ ብማናጀር ተረጋጊፃ መፅያ ብድሕሪኡ ከዓኒ ተገዚኣ ክትመፅእ ከላ ካብ ዕድጊ ብመንገዲ ጂኣርኤን ወይ ከዓ ጉድስ ረሲቭድ ኖቲስ ዝበሃል መረኻኸቢ ሰነድ ማለት እዩ ተኣቱ ናብ መኽዘን። ብድሕሪኡ ክፍሊ ምህርቲ ዝበሃል ኣሎ። ክፍሊ ምህርቲ ቢል ኦፍ ማተርያል ኣዳልዩ ወይ ከዓ ንዘድልዩ ጥረ ነገራት ኣዳልዩ ንሓንቲ ፕሮጀክት ንክሰርሕ ክንዚ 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 ንብረት የድልየኒ ኢሉ ምስ ጠለበካ ሪኮስት ገብረካ። ብድሕሪኡ ንስኻ ከዓኒ መውፅኢ ኢልካ ከዓኒ ኤስኣይቪ ኣይሱ ወገር ኣውፂእኻ ንክፍሊ ምህርቲ ትቦ። ክፍሊ ምህርቲ ከዓ ምስኦም ወርክሾፓት ተረዳዲኡ ይዝርግሕ ንብረቱ ማለት እዩ። ብመሰረት እታ ቢል ኦፍ ማተርያል ዘውፅኣላ ናይታ ፕሮጀክት ማለት እዩ። ኣርማድዮ እዚኣ ክትስራሕ ከላ መጀመርያ ተቆራሪፁ ብላካረ ተገይሩ ተዳልዩ ኣብ ስኳድራሪ ኣትዩ ከዓ ናብ ክስመር ይመፅእ ማለት እዩ። እዚ ቦታ እዚ ኣብዚ ክስመር ከሎ ላዕለዋይን ታሕተዋይን ዝዓበየ ኣካል ስለ ዝኾነ ንክልተ እዘን ጎኒ እዚአን ምስአን ንስምረን። ድሕሪኡ ዓቐናት ናይ ውሽጢ እዚ ዓቐን በበይኑ ከይመፅእ ሓደ ዓይነት ዓቐን ንክመፅእ ከዓ ነዘን ክልተ ዘለዋ ናይ ውሽጢ ዓቐን መቃቒልና ነዘን ናይ ክልተ ከዓ ንስምረን። ነዚ ምስ ሰመርና ከዓ ድሕሪኡ ዘዳልወና ንዓና ናብ ኮርኒች ምእታው እዩ። እዚ ኮርኒች እዚ ፎርማ እዩ። ኣብ ክልተ ወገን እንዳሰመርና ብክልተ ጎኑ ከዓ ንስምሮ። ድሕሪኡ ዝመፅእ እዚአን ንሪአን ኣለና ፎርማ ናይ ክልተ ጎኒ ንዐን ነዳልወን ኣዳሊና ከዓ ንስምረን። ምስ ሰመርና ከዓ ነዚኣ ፎርማ እዚኣ ንስምራ። እዛ ፎርማ እዚኣ ኣገዳሲት ስለ ዝኾነት ንዓ ሰሚርና ክልተ ኣርባዕተ ኣእጋር ምስ ገበርና ከዓ ደው ነብላ። ደው ምስ ኣበልናያ እዚኣ ልክዕ ተዳልያ ኣላ ማለት እዩ። ተዳልያ እንድሕር ሃልያ ከዓ ማዕፆ ከድልያ እዩ። ማዕፆ ነዳልወላ፣ ማዕፆ ኣዳሊና ከዓ ነዚኣ ኣርማድዮ ማዕፆ ንገብረላ፣ ማዕፆ ጌርና ከዓ ነላግባ። ንኣስራ ብሚተ ጌርና ድሕሪኡ ነቲ ውሽጢ ዘሎ ኣካላት ከዓ እናሰራሕናዮ ኢና ንኸይድ። ኣብ መወዳእታ መዛዘሚ ምስ ገበርናላ ከዓ ባሕሒና ናብ ውዱእ ንብረት ጌርና ከዓ ነዳልዋ ማለት እዩ። ተርኒዮ ትወፅእ እያ ቅርፂ። ካብታ ማሽን ተቆሪፃ ካብ መፅኣትኒ ብዓቐን ኣነ ካብዚኣ ቅርፂ ውፅኤ ኣብ ስራሕታ ናይ ሰብ እያ ክንገብራ ኢና። ዓቐንካ ርኢኻ እዚኣ ጌርካ ዓቐንካ ትርኢ። እዚኣ ጌርካ ሽዑ ትጨዳ ማለት እዩ። ልክዕ ድሓር ትመልሳ። ድሕር ታሽሙ ኮይና ትካ ድማ ናብዚ በቲ ዓቐን ርኢኻ ታሽሙ ትሰርሓ ማለት እዩ። እዚኣ ኣነ ዝተቐርባ ኣብዚ ተደሊኻ ድማ ተረኽባ እዚኣ። እዚኣ እታ ዓቐን ስኳድራ ማለት እዩ። ሕጂ ኣብዚ ገዛ ዝፈሪ ስራሓት ብምሉኡ በቲ ናይ መንግስታዊ ዝመፅእ ትካላት ጥራይ እዩ ዝስራሕ። ዝያዳ ኸኣ እቲ ድልዳለን ጽባቐን ኣለዎ እዚ ገዛ። በቲ ምስቲ ናይ ደገን ኣብ ካልእ ታሽሙ ትሪኦ በበይኑ እዩ። ብዙሕ ፍልልያት ኣለዎ። ናይ ደገ ብዙሕ ታሽሙ ዘለዎ። ኣብዚ ግን እቲ ድልዳለ እዩ። ብዙሕ ዓይነት ፍርያት ኢና ኸኣ ነፍሪ። ሓደ እቲ ድልዳለ ኣሎ፣ ጽባቐ፣ ድሕሪኡ ኸኣ ብዙሕ ዓይነት ፍርያት ኢና ነፍሪ። ሳናዱቕ ኣሎ፣ ከምዚ ትሪኦ ካሳፎርቶታት ነፍሪ፣ ብዙሕ ነገራት ነፍሪ ኣለና ማለት እዩ። እዛ ትሪኣ ዘለኻ ካሳፎርቶ እያ። ዝበዝሕ ግዜ ካሳፎርቶ ካብ ደገ እዩ ዝመጽእ ነይሩ። ንሕና ግን ብዘለና ዓቕሚ ብገዛ ፍርያትና ብውሽጥና ኾና ብዓቕምና ከምዚ ባዕልና ፈሪና ነዳሉ ኣለና ማለት እዩ። ካሳፎርቶ ካብ ክልተ ይምቀል ማለት ዝንቀሳቐስ ኣሎ፣ ዘይንቀሳቐስ ኣሎ። እቲ ዝንቀሳቐስ ክብደት ዘለዎ እዩ። መፍትሒ ንበይኑ ክልተ መፍትሒ ኣለዎ። እዚ ዘይንቀሳቐስ ኮይኑ ኸዓ ከምዚ ትሪኦ ዘለኻ ሓንቲ ኮይኑ ሓንቲ መፍትሒ ሒዙ ይንቀሳቐስ ማለት እዩ። እምበኣርከስ ክቡራት ተዓዘብትና፣ መደብና ጀሚሩ ክሳብ ዝዛዘም ምሳና ብምጽናሕኩም ኣዚና እንዳመስገንና፣ ንሎሚ ዘዳለናዮ ትሕዝቶ መደብ ዋልታ ኣብዚ ተዛዚሙ ኣሎ። ኣብ ቀጻሊ ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ኣብ ዘለኹሞ ሰላምን ጥዕናን ይምነ። ደሓን ቀንዩ። ዋልታ ልምዓት።